ኣብ ረመጽ መንበር። ታሪኻዊት መጽሓፍ ኣብ ረመጽ መንበር ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ኣቲ ማማ፣ እዞም ኣቦይ ዓንዳይሲ ከመይ ዝበልዎ መሰልቸው ሰብኣይ እዮም? ዋ፣ ኣቲ ቆልዓ፣ ዓንዳይ ደኣ ወትሩ ሓሸውሸው እንታይ መጺእዎ እዩ መሰልቸው ዝኾነ? እንታይ ኮንካ? እዋ፣ ኣባ ሓወይ፣ ሰብ ተጋጊኻ ኣለኻ። ኣቦይ ዓንዳይ ጎይታ ዕላል፣ ጎይታ ዳእላስ መሰልቸው ክትብሎ? ዋ፣ እዛ ዘረባ እዚኣ ካልእ ሰብ ድለየላ። እወ፣ ኣብ ዕላል ጸወታን ጨርቃንን ደኣ ዳህራን እኮ እዮም። ሕንቲኽቲኽ ከየበሉ ብማስያ፣ እሞ ኸኣ ብዘይ ሃስያ እኮ እዮም ከስሕቑኻ ዝውዕሉ። እሞ እንታይ ደኣ ከምኡ ምዃኑ እናፈለጥካሲ፣ መሰልቸው ዶ፣ መዐሸው ዶ፣ ዕንጥሸው ዶ ትብሎ ዘለኻ? ያሞ ሰኪቶም እንድዮም፣ ዓቢ ነገር ጌርካሎም የቐንየለይ፣ ንእሽተይ ነገር ሓጊዝካዮም የቐንየለይ ጥራይ ኮይና ተመልሓሶም። እዋ፣ እንታይ ደኣ እሞ ክብሉኻ ደሊኻ? ደሓን ተቐቢለካ ኣለኹ ግበሮ። ደሓር ከኣ ገንዘብ ረሳሕ ስለ ዝኾነስ ሓጺብካ ኣምጸለይ ክብሉኻ ደሊኻ? ሄሉ፣ ሄሉ፣ ሄሉ። ዋ፣ ቹቹሮ ሂብካዮምሲ የቐንየለይ፣ ሓለዋ ደጊምካዮም የቐንየለይ። ነዛ ማስቲካ፣ ነዛ ማስቲካ ምቕል ኣቢልካ ህብ ተበልካዮምሲ የቐንየለይ ኮይና እዛ መልሓሶም ይብለኪ ኣለኹ። መዓስ እሞ ተጋግዮም? ይዕበ ይንኣስ ንዝተገበረሎም ከመስግኑ ግብኦም እዩ። እዋ፣ ደሓር ከኣ ንስኻሲ በየናይ ኩርምቲ ኩሕይኾ ኢልካ ማስቲካ ትቦ? ደሓን ማማ፣ ናይ ማስቲካስ ምስ ሰብ ኩርምቲ ሰሪዑኒ ኢሎም ተተሓጎሱ ኢሉ ይህብዎም ዝኸውን። ያ፣ እንታይ ዓይነት ካላም ኢኽን ትቕልማ ዘለኽን? ኣነ ብዛዕባ ንየቐንየለይሲ ኣጽዒቖም እዮም ዝዘርኡ እንተበልኩኽንስ፣ ንስኻትክን ከኣስ ብዛዕባ ተዘሪኡ ዝሓረረ ኣስናኖም ትጽብጽባ ኣለኽን። ጽዑቕ ጽቡቕ ተተገይሩሎምስ ናይ ግድን እዮም ምስጋና ከጽዕቑ። እንተተረዲእካሲ ይምህረካ እኳ እዩ ዘሎ። ንስኻ ከኣ ዝኾነ ነገር ተተገይረልካ የቐንየለይ ክትብል እዩ ዘለካ። እዋ። እወ፣ ምባል ደኣ እኮ ክትብል እኮ ኣለካ። ግናስ ማማ፣ ንዓቢ ነገር፣ ንንእሸይ ነገርሲ ስቕ ኢልካ የቐንየለይ፣ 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 የቐንየለይ ምባልሲ፣ ያ ማማ፣ ሼም እዩ፣ ያ ሼም፣ ሼም እዩ። ዋ፣ የሽይም በደኣ። እዋ። እንታይ ሼም እዚኸ? እሞ እንታይ ደኣ፣ ነቲ ዓቢ ነገር ዓቢ ምስጋና፣ ነቲ ንእሽተይ ነገር ከኣ ንእሽተይ ምስጋና ዝበሃል ነገር ከሎ ድዩ? ሓቃ፣ እታ ዝሰኣንካያ ትንኣስ ትዕበ ኣብ እዋና እንተረኺብካያ ዓባይ እያ። ስለዚ ንዝተገብረልካ የቐንየለይ ክትብል ግቡእ እዩ። ከመይ ሓዲርኩም? እግዚኣብሔር ይመስገን። ልዋም ዘለዎ ለይቲ ጸጥ ኢለ ሓዲረ። ንስኺ ከመይ ሓዲርኪ እውን ተባሊ? ጽቡቕ። እንኳዕ ጽቡቐልኪ በሊ። ግን ጽቡቕ ጥራይ እኹል ኣይኮነን። እግዚኣብሔር ይመስገን ብዝብል ውስኽ ኣቢልካ ብምምስጋን እዩ ዝምለስ እዛ ጓለይ። ሶሪ ኣቦይ ዓንዳይ ተጋግየ ጸኒሐ። እግዚኣብሔር ይመስገን ጽቡቕ ሓዲረ። ሕጂ ግርም፣ ናበይ ደኣ ኢልኪ ዝተሃወኽኪ ትመስሊ ደኣ ተብተብ ትብሊ ዘለኺ? ናይ ደሓን ዲኺ ኸ? ደሓን እየ። ሓንቲ መሓዛይ ካብ ዓዲ እንግሊዝ ጨናን ኣዝማልቶ ሰዲዳትለይሲ ነተን ኣዲኣ የቐንየለይ ክብለን እየ ዝኸይድ ዘለኹ። ዋይ፣ ንዓኣ ዘይብልክያስ ነዲኣ ክተመስግን እየ? ኩሉ ሓደ ንሰን ተሰኪመን እንድየን ኣምፂኤንኦ። ደሓር ከኣ ንዐን ድሕሪ ኣመስጊነየን እኮ ንዓኣ ከም ዘመስገንኩዋ እዩ። ምስ ደወለት ከኣ ነግራለይ። ከምኡስ ሓቅኺ ነፊዕኪ እምበር እየ። ንሰብ ርኢኺ ስለ ዝተገበርካለይ ክቡር ተግባርካ የመስግነካ ምባል ክትስገር ዘይብላ እያ እዛ ጓለይ። ሓቅኹም፣ ንዝገበረልካ ወይ ግበረሉ ወይ ንገረሉ እኮ ዝበሃል። ደሓር ንዓኻስ የቐንየለይ ምስ በለካ ደስ እንድዩ ዝብለካ። እወ ርኢኺ፣ ገባሪ ጽቡቕ ኣብ ልግሲ ክብለጽ ከሎ፣ እቲ ልግሲ ዝቕበል ከኣኒ ብድሕርታ የቐንየለይ ወይ ከኣ እታ ምስጋንኡ ዘላ ሓጎስ ጽቡቕ ይሕጎስ ርኢኺ ኣለኺ። ብኣይ ዝብለጽ። እሞ ናበይ ገጽኩም ደኣ? ንገዛኹም፣ ንገዛኹም፣ ንገዛኹም። ገዛ ደኣ ናይ ደሓን? ባባ እኮ ዘየለ። ኣይ፣ ኣንቲ ዋላ ደቦጭ ኣይሃሉሲ መብራህቲ ገዛ መርሃዊት ጸበባ ዶ የላን? ርኢኺ ኣለኺ። ስለምንታይ ድየ ልዋም ዘለዎ ለይቲ በጥ ኢለ ሓዲረ ዝበልኩኺ? ንመብራህቲ ባ ከመስግና፣ ከመስግና እባ ዝሓፍተይ። ዋይ፣ ኣቱም ኣቦይ ዓንዳይ፣ ነዘን ዘይጠቕማ ቁንጣሮ ብኣቤል ዝሰደደትልኩም ዲኹም? ንዕኣ እንታይ ደዊልኩም ዘይተመስግንዋ? ኣይ፣ ኣቲ ዊንታ ጓለይ፣ ካብታ ጨናኽን ካብታ ኣዝማልቶኽን ዘናተይ ንኢሰን? ደሓር ከኣ ይትረፍ ዶ ክንድዚ እዩ ዝኣክል ረኺበሲ? ዋ፣ እታ ንእሽተይ፣ ንእሽተይ እውን ኣብ እዋና እምብዛ ዓባይ፣ ዓባይ። ደሓን ኣብኡ ከለኹም ደኣ ተዕልሉ እምበር፣ ነዚኣስ ደዊልኩም መመስገንኩም። ኣነ እውን እኮ ሞባይለን ኣብያትኒ እምበር፣ ደዊለ የቐንየለይ ምበልኩወን። ኣይ፣ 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 ኣይፋልኪ እዛ ጓለይ። ብሞባይል ደዊለ ለሚነስ፣ ብሞባይል ከኣ የቐንየለይ ክብል? ኣይ፣ ኣይጽቡቕን፣ ኣይጽቡቕን። ርኢኺ፣ እግሪ እያ ዓባይ። ነቲ ሰብ ፊቱ እናረኣኻ፣ ስለቲ ዝቐረብካለይ ፍትፍት የመስግነካ ክትብሎ ክትክእል ኣለካ። እሞ ኣነ እየ ተጋግየ ጸኒሐ። በል ቡን ክሰትዩ ጽንሑኒ። ኣይድንግሪ መስክን። ሕራይ፣ ሕራይ፣ እዛ ጓለይ፣ ርኢኺ? ሰብ ርኢኺ፣ ምቕሉል ሰብ ንናቱ ከንእስ፣ ንዝተገብረሉ ከተዓባቢ ባህርያዊ ስለ ዝኾነ ደኣ፣ እዛ ጓለይ። ኪዲ ደኣ፣ ኪዲ። ግድን ተጸበይኒ። ሕራይ፣ ሕራይ። ሕራይ ጽቡቕ። ባባሲ እንታይ ደኣ ኮይና እዛ የቐንየለይ ሙሉቕ ኢላቶ ዘይትፈልጥ? ባባና ስለ ዝኾነ ማለት ድዩ? ኣይፋሉ፣ ዋ፣ ኣቦ ይኹን ኣደ ኮኒ ከም ኩሉ ንዝተገብረሉ የቐንየለይ ክብል እዩ ዘለዎ። ኣቦ ኣደ ዝበሃል የለን። እሞ ኣቦይ ደቦጭሲ እንታይ እያ ኮይና እዛ የቐንየለይ ሙሉቕ ዘይትብሎም? ከም ኣቦይ ዓንዳይሲ ኣብ ዝኾነን ዘይኮነን ክጥቀሙላ ስለ ዘይደልዩ ዘይኮነን ንብለክን ኣለና። እንታይ መስለካ? ገለ ገለ ሰባት ንእሽተይ ይኹን ዓቢ ነገር ንሰባት ምስ ዝሕግዙ የቐንየለይ ክበሃሉ ዘይጽበዩ ኣለዉ። ምስ ተባሃሉ ኸኣ ተገምጢሎም ንምንታይ ከምኡ ኢልካ ዝብሉ ኣለዉ። እንታይ? እዚ ኩሉ ጽቡቕ ገይሮምስ ንምንታይ ተመስግነኒ ይብሉ? ዝምስገን ደይኮኑን ዝገብሩ ዘለዉ? እወ፣ ግን ንሳቶም ክንሕግዝ ግዴታና ኢሎም እዮም ዝኣምኑ። ንስለ ምስጋና ዘይኮነ ነቲ ፈሊጦም ዝገብርዎሲ ምስጋና ኣይደልዩን እዮም። እወ፣ እቲ ሞሳሲ ካብ ኣምላኽ እዮም ዝጽበዩሉ ዝወደይ። ስለዚ ገለ ገለ ሰባት ጌርካሎም እውን የቐንየለይ እንተዘይበሉሲ ኣይትገረም። ምኽንያቱ ከም ነብሶም ገይሮም ስለ ዝጥምትዎ እዩ። ኦኬ፣ እሞ ባባሲ ከምዚኣቶም ዓይነት ሰብ ድዩ? ኣንታ ወደይ ኣቦኻሲ ሕውስውስ እዩ ዝብሎ። ከም ምኻል እኮ የኽእሎን እዩ። ሰብ ተጸጊሙ ተመጺዎ ነብሱ ይገብረሉን እዩ። እታ ዘላቶ ህብ። እሞ ኣብ ምስጋናኸ ነታ የቐንየለይሲ ኣውጽእ ኣቢሉስ ህብ ዘይብላ ተኾይኑ? ወ። ይብል እኳ እዩ ዘይብል መኣስ ኮይኑ። ግንሲ ምሽ ኣለካ ንውላድካስ ምርቓ እምበር፣ ዋ፣ የቐንየለይሲ ግዴትኡ እዩ ክብል ደልዩ። ስለዚ ባባ ከኣኒ ካባና ካብ ደቁ የቐንየለይ ኣይጽበን እዩ። ኦይ፣ ኣነስ ኣይመስለንን። ነታ የቐንየለይሲ ብመርገምን ብጸርፍን ኣብ ውሽጢ ጸቒጡ ስለ ዝሓዛ፣ ወላ እውን ክብላ ተደልየስ ብቐሊሉ ዘይረኽባ ኮይኑ እዩ ዝስምዓኒ። ኣይ፣ ኪድ፣ ግናይ፣ እምኒ ደንጎሎ ዝቀጥካ። ንስኻ ኸ፣ እ? እታ ሽወያ፣ ከልማ፣ ረብጣ ዝብላ ዝተሓዋወሳ ቃላት ስለ ዝጸቐጣ ድየን እታ የቐንየለይ ትብል ምሉቕ ኢላትካ ዘይትፈልጥ? ማሚ፣ ሸተት ኢልኪ፣ ሸተት። እዚኣ እንታይ? ዝራይ ምዃንኪ ድዩ? ኣነ ኸ የቐንየለይ ኣይብል እንዴ? ኣንታ ወደይ፣ እቲ ለሚንካ ምስ ሃብናካሲ ሓሓቒፍካ ትስዕመና እንዲኻ፣ የቐንየለይ ማለት እንዲ፣ ግን እታ የቐንየለይ ትብልሲ በተን ዝበልክወን ሕውስዋስ ቃላት ስለ ትጽቀጥ ርሒቓትካ ኣላ። በላ፣ ሰይተበይ የቐንየለይ ኣይወጾም። እዚ እንተ ደኣ ኮይኑ ካላምክን፣ ንሕና ኸኣ ንኸደልክን። ዋ። እወ። ናበይ ደኣ? ኬድና ቻው፣ ኬድና ቻው። ዋ። ዋይ፣ ኣቲ ሓውኽስ ናይ ሓቂ ገይርዎ ከይዱ በሊ። እ? ዋይ፣ ኣነ ምሽ ከይደልክን ኣለኹ ኢሉ ከይዱ። ይህ እንታይ ሪኽ ደሊኽዮ? ኣንቲ ጓለይ፣ ካብ ዝመጽእ ናይ ሻሂ ሃብክዎን። ሕጂ ኸዓ በቲ ሓደ ናይ ሻሂ ምሃብክዎ። በቲ ሓደ ከዓኒ እታ የቐንየለይ ምሉእ ከም ዘይትብሎስ መርኣኽዎ ነይረ። ኣንቲ ማማ፣ መን ምስ ተገበረልካ ካብ ሓቑፍካ ሕንቕ ኣቢልካ ምስዓም ዝዓቢ ምስጋና ኣሎ ድዩ? እሱ እውን እኮ ኣካል ምስጋና እዩ። እፈልጥ፣ ግና ንዓናስ ሓሓቒፉ የመስግነና። ነቶም ካልእ ከ ከምኡ ዶ ገብር ትብልየ? እታ የቐንየለይሲ ክለምዳን ክብላን ኣለዎ ስቕ ዳኣ በሊ። እሱስ ሓቅኺ ኢኺ። እዚ ኣብ ወለዱን ኣብ ኣሕዋቱን ዝገብሮሲ ብኡ ጥራይ ክንመዝኖስ የብልናን። ኣሕዋቱስ ነዞም ኣብዚ ዘለኹም እምበር ሰናይትን ኣንበዶም ኣበይ ዶ ረኽቦም እዩ? ስቕ ደኣ በሊ። መን ምስ ተሰደደሉ ምቕልል ኢሉ የቐንየለይ ዞም ኣሕዋተይ ክብሎምስ ኣለዎ። እዋይ፣ ወረ ንሳቶምሲ ኣመና እዮም ዝጥቀሙላ እታ ቃል። ይህናይ ደኣ ታንኩ እብልወ። እ? ታንኩ ዘይብላ ዘረባስ የብሎምን። ብዝሓለፍክያ መንገዲ እያ ታንኩ ትጸንሓኪ። ሰላም ተበልክዮም ታንኩ፣ እንተጎነጽክዮም ታንኩ፣ መገዲ ተሓበርክዮም ታንኩ፣ ኩላ ታንኩ። እንታይ ከላቶም ብዘይካ ሳዕ። ወይ ዛሞይሲ ሽኮር። ብዝኾነ እስቲ ተረዲኤኪ ኣለኹ እንዶ። ንበዓል ኣቦ ዶም ብኣካል ረኺቡ ሓቒፉ ክስዕሞም ስለ ዘይክእልሲ፣ መን ምስ ሰደድሉስ ደዊሉስ የቐንየለይ ክብሎም ኣለዎ እንዲኺ ትብሊ ዘለኺ ሓቂ። ወረ ንወሃቢ ዝያዳ ከም ዝህብ ትገብሮስ ንሳ እያ። ሞባእ ዘውድቕ ጥራሕ የቐንየለይ ዘይጽበይ። እምበር ዋላ መንገዲ ዝሓበረ የቐንየለይ ይጽበይ። እወ፣ ደሓር ከኣ የቐንየለይ እኮ መመስገኒት ጥራይ ኣይኮነትን፣ መቀራረቢት፣ ልቢ ልቢ መወሃሃቢት፣ መውሓዚት ልግሲ እውን እያ። እወ፣ እሞ ስለምንታይ ድዩ ደኣ ሰኣን ኣሜን ይሓልፍ ምርቓ ዝበሃል? መምስ ተመረቕካ ኣሜን እንተልካ እንድዩ መራቓይ ከኣ ምርቓ ዘውሕስ። እወ፣ እቲ ዝሓገዘካ በቲ ዝገበረልካ ነገራት ንስኻ ካብ ሽግር ከም ዝወጽኻ፣ ከም ዝተሓገዝካ ምሕባር እውን ኣገዳሲ እዩ። እወ፣ ምምስጋን ንወሃቢ ዘይተኣደነ ዋጋ ዘለዎ ተግባር ከም ዝፈጸመ ምንጋር ማለት እኳ እዩ። እዋይ፣ በዓል ኣቤል እሞ በይሎም ኢልኪ ኢኺ ዝማማ። መን ምስ ተገበረሎም፣ እቲ ዝግበረሎም ዝስንደወሎም ዘሎ ኮይኑ ጥራይ ዝስምዖም። ከምኡ ኸኣ ገንዘብ ዋጋ ዘለዎ ይመስሎምኒ። ገንዘቦም ከኣ ከይቆጠቡ እናሰንደዎ ነብሩ። ክብሪ ገንዘብ ምስ ከፈልካሉ ኢኻ ትፈልጦ። ምስጋና ከኣ ዋጋ ኣለዎ። ንዝተቐበልካዮ ደኒንካ ከተመስግን ምስ ጀመርካ ኢኻ ክብሩ ትፈልጦ። ግን ደሓን ዲኺ ሎማዓንቲ ማማ እዛ የቐንየለይ ትብል ቃል ጸቒጥክላ? ዓሻ፣ ይትረፍ ንዝሃበካሲ፣ ለሚንካ እሞ ይርዳእካ ንዝበልካዮ እኳ የቐንየለይ ዝብለካ። ዋ፣ ንዘይተኸብካሉ ደኣ እንተኾይኑ ኢሉ የቐንየለይ ክብለካ። ናይታ ቀልጢፍካ ርዳእካ ዝበልካዮ። ኣቲ ገሊኦም እኳ ነዞም ለማኖ ዓንገረር ስጋዕ ዝብሉ ስቕ ኢሎም ኣጸቢዎም እሞ ነዊሕ ጸኒሖምስ ይርዳእካ ይብልዎ። ዋ፣ እዚኣስ ግብሪ ድያ? ሓቂ ዲኺ ትማመ? ወ። ገለ ገለ ኸኣ ኣለዉ፣ እዚ ናይ ደገ ኸኣ ከምኡ ገብሩ። ክሰደልካ እየ፣ ተጸበይ ክብሉኻ ጸንሑ እሞኒ፣ ነዊሕ ኣስቂጦም ምስ ጸንሑ ሽዑ ብዘይርዳእካ ዝፋነዉኻ ኣለዉ። ሄለን ጓለይ፣ ንሶምሲ ከይበልካዮም እኳ ሰዱልካ። ንሕና ኢና እታ የቐንየለይ ዘይንፈልጣ። በል እሶም ደኣ ይሰዱ እባ ጓለይ። ኣቲ ረሲዐዮ እባ። እተን ኣዴኺ ጸዳል በርበረ ጠዓምዮ ኢለን ሰዲደናለሲ። የቐንየለይ ከይበልክዎ ረሲዐዮ። ኣቲ ማማ፣ ንዓይ እውን እኮ ብቐደማይ ናብ ስርሐይ ቆሎ ስገም ሰዲደናለየን። ደሓን ሕጂ ኣነ ናይ ክልቴና ገይረ ባዕለይ ከይደ የቐንየለይ ክብለን እየ። ክትከዲ? በል ሕራይ ኪዲ እሞኒ። ግና ንስለ ቀልዓለም ዘይኮነ ጽቡቕ ጌርኪ። ማማ ተሓጒሳ እያ። የቐንየለይ፣ የቐንየለይ፣ የቐንየለይ ኢላትኩም በሊ። ማማ ክንደይ ግዜ የቐንየለይ ክብለን? ሳትደኽሚ? ዋ! ማማ ሓሚምኪ። ዋ! መስግን እኮ። በቃ ሓራይ፣ የቐንየለይ፣ የቐንየለይ ክብለን እየ። ኣቲ መብራት፣ መብራት፣ መብራህቲ ዓዲ ኣለኺ ዶ? መን ኢኻ ኣቶ? ኢለከይ፣ ዓንዳየ። ደሓን ተቐኒኻ ኣቶ እስኪ? ደሓን ተቐኒኺ? ከመይ ኢልካ ቀኒኻ? ደሓን ተቐኒኺ? እቶ እስኪ? ኣየ። እንታይ ደኣ ዋዕዋዕ ዝለመደ ገዛ ደኣ በይንኺ ዲኺ? ሓቅኻ። ሄለን ሕጂ ምሳይ ጸኒሓ ውጽእ ኢላ። ሄለንስ ሓቅኺ። ውጽእ ኢላ በዚ ኣንጻር ኣነ ዝመጻኽዎ ክትከይድ ማዕድዮ ርእየያ እየ። ዝብጻሕ ኣለኒ እሞ ብጽሕ ኢለ ክመጽእ ኢላ እምበር ስራሕ እኳ ናይ ለይቲ እያ ትኣቱ። ናይ ለይቲ፣ ለይቲ ዶ በልኪ? መብራት ሎሚ ለይቲ ልዋም ደኣ ይሃብኪ እምበሪ፣ ብሳላኺ ልዋም ዘለዎ ለይቲ እየ ደቂሰ ሓዲረ። ኣይ። ከመስግነኪ እየ ኸኣ መጽየ። ኣይ፣ ኣይ፣ ዓንዳይ፣ ዓርክኻ ተዝህሉስ እምበር ካልእ መገበረ እዚኤን እንታይ ዓይነት ኮይነን ወደይ? ከምኡ ኣይትበሊ። ነቲ ዝነበረኒ ዓቢ ጾር ንሳተን እየን ኣፋኺሰንኦ። ሳንቲም እውን ትኹን ደንጎላ ተውርደልካ እያ። ዋ፣ ናይ ምንታይ ጾር? ናይ ደሓን ዶ ኣይኮነን ነይሩ? ኣንቲ ጓለይ ብኣምሆይ፣ ሓደ ናይ ቀደም በዓል ውዕለተይ ዝነበረ ሰብ ዝጸገመቶ እሞ ጭንቕ ዝበለቶ ሰብ ረኽበልኪ። ዋእ፣ እታ ጓለይ ዘቐመጠተን ሰልዲ ልዕል ኣቢለ ይህቦ። ዋእ፣ እሞ ጓልካ ከይትፈርደልካ ኢኻ ክንድዚ ተጨኒቕካ? ገንዘባ ገንዘብካ ዶ ኣይኮነን? ኣንቲ፣ ናታ ድዩ ናይ ሰብ ዘይፈለጥኩ እንድየ ልዕለ ሂበዮ። ደሓር ከኣሲ ብእምነት ዝሓደገተን እየን። ዋይ፣ ናይ ጓልካ ልዒልካስ ክንድዚ ሰሃሮ? ኦይ፣ ግደፊ ደኣ ካብ መዓት ኢኺ ኣድሒንክኒ። ኣንቲ፣ ከምታ ዝገመትኩወን እተን ገንዘብስ ናይ ሰብ ኮይነን ጸኒሐን። እንታይ ትብል ወደይ? እብለኪ እንድየ ዘለኹ። ዝኣመነካ ውላድካ ከኣ እምነት ከጉድለልካን ክኽዕበካን ኣይጽቡቕን። ዒብ፣ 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 ዒብ። እሞ ንስኻኸ ቀደም ዝተገበረልካ ከይረሳዕካስ ንሰብ ክትብል ገጽ ሰብ ክትርኢ? እንታይ ደኣ እሞ ክገብር? እንታይ ደኣ ክገብር? ብፍልጠት ከተማ ኮነ ብፍልጠት ሰብሲ ንስኻ ትሓይሽ። ተለቅሓለይ ኢሉኒ በዛ ጎረሮይ ሒዝኒ። ዋይ፣ እሞ ሕሱም ለማኒ ረኺብካ? ኣይ፣ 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 ኣይኮነን። ኣቲ ግዜ መግድዕን መገሻን ደኣ ኣግዲዕዎ እምበሪ፣ ሂቡ ዘይርብርብ፣ ሂቡ ሂበ ዘይብል፣ ከመይ ሕያዋይ ድዩ ነይሩ መስለኪ? እንታዋይ ድዩ? ኣይ፣ ኣይትፈልጥዮን ኢኺ። ኣንቲ በዚ ቆላ ምስ ከደ ብኡ ዝቕመጥ ሓደ ወዲ ዓድና እዩ። በል ደሓን። እንቋዕ ጽጉም ረዳእካሉ እምበር ምስጋና ኣየድልዮን እዩ። ኣየባ፣ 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 ከምዛ ቀደም ርኢኺ ንዓይ የቐንየለይ ክትብለኒ ኢሉ ዘንጸርጽር ከም ዘይነበረስ፣ ህብ ምስ ኣበልኮስ ምሽክናይ እግረይ ክስዕም፣ ኣእዳወይ ክሳለም ተዋሪዱ። ግደ ሓቂ ጭንቕ ኢላትካ ጸኒሓ ራህዋ ዘምጽኣልካ፣ ኢድ ምስላም፣ እግሪ ምስዓም፣ ዋ፣ ኣይዓብዮን እዩ። ግን ከኣሲ፣ ዋ፣ ክንድዚ ምሽክንክን ምባል ከኣስ ኣይባህልናን እዩ፣ ዋ፣ ኮንካ። እወ፣ ዕዳ የብለይን ኣይትበል፣ እዝጊ የምጽኦ። ዕዳ ኣለኒ ትበል፣ እዝጊ የውጽኦ እኳ ዝተባህለ፣ መን ደሎ እዩ ዘይሽገር? ሓቅኻ፣ ሓቅኻ፣ ሓቅኻ። ይዕበ ይንኣስ፣ እንተስ ብንዋት፣ እንተስ ብጉልበት፣ ደገፍ ሰብ ዘይደሊ፣ ካብ ሰብ ዘይደሊ ሰብ የለን። እወ፣ እቲ ግቡእ ከኣ ግቡእ ምስጋና ምሃብ እዩ። ኣነ ከኣ ደኸ ብኸምኡ እየ ከመስግነክን ስጋብ ክንደይ ከም ዝሓገዝክንን ክነግረኪ መጺአ ዘለኹ። ኣይ፣ ዓንደይ፣ ኣነ ከኣሲ ኣብቲ ቴሌፎን ጭንቕ ኢልካ እንተተዛረብካንስ ካልእ እኮ እየ ሓሲበ። እንታይ ሓሲብኪ ደኣ፣ እንታይ ደኣ? እንድዒ፣ ምስ ደቦጭ ዝሰተኹሞ እሞ ዘይከፈልኩሞን ከይህልዋ እሞ በዘን ጎረሮኡ ዶ ሒዘንኦ ኢለሲ ስምብድ ኢለ። ኦይ፣ ኣቤል ወደይ ንዓ፣ ንዓ ቶሎ ኣብጽሓሉ ኢለ ዝቖልዓ ሰዲደልካ። ያ፣ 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 እሱስ ኣይናህናን። ግን ዋላ ውላድካ ይኹን ከምታ እምነት ዘሕደረልካ ከምኣ ኢልካ ክትጸንሖ እዩ ዘለካ። ብኸምኡ ኸኣ ኣነ ተሸጊረ። ሜሪ ኸኣ መኣስ ዘይትህብ ኮይና፣ ንስዋ ከይተረፈ ትህብ ቆልዓ እንድያ። እወ፣ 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 እወ። እወ፣ እ? እወ። ኣነ ኸኣሲ ምስ ሰብ ዝኣምነን ገንዘብ ስለ ዝነበራንስ ንዐን ኣሚነ እየ ልዒለየን። እንተኾነ እቲ ሰብ ግን እንድዒ ተሸጊሩ ክንዲ ኮይኑስ ዳያ የግብረ። እንታይ ደኣ ክደው ኣቢልክን ደኣ እቶ ባበለኒ፣ እንታይ ደኣ ኮንክ ከም ቀደም ግደ ይኹን ክዳ። ወይ! ዕላል ደኣ ደዘኸ። ወይ፣ ኣታ ኣንዳይ ባዕልኻ እንዲኻ ዕላላት ሒዝካኒ እንታይ ናይ ቀደም ንዓስቶ። ባባ ተወኒ፣ ዋ። ንዓቶ፣ ንዓቶ። ኣቱ። ዕላላት ሒዝካኒ፣ ዋ። ወይ፣ ወይ። ባዕለይ ዶ ክሓግሐ ኣትየ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘይኮነ ይዛረቡ። ኣንታ እስኻ መዓስ ክትእረም ኮነ ምዃኑ። ዋ፣ ብቻ እስከ። ኣንቲ ስምዕለይ፣ በዚ ምስጋና ኣለም ሓውኺ። እንዴ፣ እንታይ ኢሉ ድዩ? ኤታ፣ እንታይ ናባይ ዘይበጽሐ ሕቶ ኣለካ ድዩ? ጓለይ ሄሉ ሓፍተይ፣ ዘልመደ ኣይኽላእ እንድዩ። እታ ዘልመድክናና ሓገዝሲ ፈይ፣ ፈይ፣ ፈይ ኣብላልና እሞ ምስጋና ከኣ ይጽበያ ንብል ኣለና። እንታይ ትብል ወደይ? እሞ ሙሉእ መዓልቲ ክትልምን ስለ ትውዕልሲ፣ ድኻም ከይኮነካስ ናይ ኩሉ ጠቓሊልካ ምሸት የቐንየለይ ተልካ ንሱ ኣክለና እዩ ዝሓወይ። ኣሃ፣ ንሙሉእ መዓልቲ ክልምኖ ዝውዕልሲ ኣብ ድቃሰይ እመስግን ኣለኹ ክብል። ሕራይ፣ ጥራይ ሃባና እምበር ንፍትኖ። እንታይ ንፍትኖ ደኣ? ከምቲ ካብ ልሳንካ ዘይጠፍእ ክምበናን ልመናን ትለማመዶ እምበር። ዋ፣ ዋ፣ ዊንታ፣ ሕጂ ስራሕ ጀሚርክስ ትወራዘይለይ ኣለኺ? መከናብንተይ እኮ ኢኺ ነይርክቲ። በል፣ ናይ ዝሓለፈ ኣኻኺቡስ ኣራጊፍልኪ። ሕሻትክስ። ደሓን፣ ንሕጂ እሞ ገለ ግበራ። ምስ ጀምዓ ንሽርቦ ኸኣ ንኽንብን ንልምን እንታይ ደኣ። እሞ በቃ ደሓን ዝሓወይ፣ ኣቦና ኣደና ኣለዉኻ እንዶ? ቅድም በቦኻን በዴኻን ምስ ትጅምር፣ ሽዑ ናባና ናብ ኣሕዋትካ ትሰግር። ሓራይ ዶ? እዚኣ ጽብቕቲ ዘረባ። ምኽንያቱ ንዓና ነዕብየኩም ኣለና ደኣ እምበር ተተዓቢና ኣለኹም ኢሎምና ኣይፈልጡን። ያ፣ እንታይ ኮንክን ኢኽን ስቕ ኢልክን ሰኪትክን ካላም ትዕምራ ዘለኽን? ፋዙ የለን። ማዙ ኸኣ ቅድም ካብ ቦታይ ክመጽእ ከለኹ ተእድየኒ ዝነበረት፣ ሕጂ ግን ትም ኢላ። እዋ፣ እታ ናይ ምስጋና ልሳንካ ምኽፋት ምስ ኣበየሲ፣ ናይ ማማ ኮነ ናይ ኩላትና ማሕፉዳ ከኣኒ ተዓጽያ ትም። ከመይ ደኣ? ምስጋና እኮ ንለጋስ ሰብ ቁም ነገሩ መመሊሱ እዩ ዘፈልፍሎ። ንስኻ ኸኣ ሰኣን የቐንየለይ ናይ ትካቦ ምንጪ ዒላኻ ኣንቂጽካ። እንታይ ደኣ? ከም ኣቦይ ዓንዳይ ንዝጠቅምን ዘይጠቅምን የቐንየለይ፣ ዘጉደልኩሞ ተካኣልኩም፣ ኣብ ድላይኩም ኣብጽሕኹም፣ ኣምላኽ ኣሓጉስኩም እንዳበልኩ ከመስግን ክውዕል? ኣንታ ሓወይ፣ ንጎ እኮ ምስ ማማ ነጊርናካ ኢና። ንእሽተይን ዓብን ዝበሃል ምስጋና የለን። እዋ፣ ፒሮ ወዲቓትካ ንዘቐበለካ ሰብ የቐንየለይ ምባልን ዘይምባልን እኮ ኣብ ህይወትካ ክብሪ ምውሳኽን ምጉዳልን እዩ። ያ፣ ምስጋና ክበሃል ከሎስ ያኽ ንልዕሊ ችንከሚላ ክኸውን ኣለዎ እምበር፣ እንታይ ንልዕሊ ችንከሚላ ደኣ? ንልዕሊ ደሸሚላ ክኸውን ኣለዎ ያ። እሞ በዓል ኣቦ ዶምሲ 5000 ጥራይ ስለ ዝሰዱልካ ኢኻ የቐንየለይ ዘይትብሎም? ዋድሕ፣ ተገመትክየኸ? ኣብ ባርና እንዳነበሩስ ችንከሚላ ጥራይ ክእድዩኻ? ነዚኤን ከኣ እሞ ካብ ተሰነይ ዝመላለስ ሸቃጣይ ከማን ክእድየካ ክእል እዩ። ዎው፣ ደሓን ዝሓወይ፣ ንሕና ሰሚዕናልካ ኣለና፣ ንሶም ጥራይ ከይሰምዑኻ ሕራይ። በሉ፣ ምስዛ ተላዒላ ዘላ ጉዳይ ትኸይድ ሓንቲ ዛንታ ክነግረኩም። ኦኬ፣ ጽቡቕ። ግን ምስጋና ይትጸበያላ ኢኽን። ኣነ ኸኣ ፋካ ሓይሽ እምበር ኣብ ከምዚ ሕክያ ወዲ ሕክያ ምስጋና ማይ እዩ። ዋታ እንታይ ኢኻ ንስኻ ኩሉ ምስ ጥቕምኻን ረብሓኻን ጥራይ ተተኣሳስሮ። ኣብኡ ስታይ ዶ ምሉቕ ኢሉካ ፈልጥ እዩ? ቀጽል ነገር ይህሉ። ሓደ ሰብኣይ ክልተ ኮላሊቱ ካብ ስራሕ ወጻኢ ኮይነን ኩሊት ዝህብዎ ስለ ዝረኸበ ህይወቱ ካብ ሞት ተሪፋ። ጽቡቕ፣ እንኳዕ ንድሕሪት በሎ። እተን ኮላሊትከ ጀዳይድ ድየን ነይረን ወላ ሰከንድ ሃንድ? ኣታ ኸይ ስቕ ኢልካ ዓንጀልጀል ኣይትበል። ዓቢ ልግሲ ረኺቡ ማለት እኮ እዩ። እቲ ዝሃበ ኸኣ በዛ ተግባር እናተመስገነ ክነብር እዩ። እወ፣ እቲ ሰብኣይ ኩሊቱ ተፈዊሱ ንዓዱ እንዳኸደ ከሎ ግን ኣብ መንገዲ ድማ መሊሱ ብማይ ጽምኢ ህይወቱ ናብ ሓደጋ ኣትያ መሊሳ። ኣድዮ፣ ክልተ ኮላሊት ብጥራዩ ረኺቡ እንከሎስ ናይ ክልተ ጥርሙዝ ንመንገዲ ዝኾንኦ ናይ ኣረቂ ስኢኑ ማለት ድዩ? ኣታይ ትብሊ ኣለኺ? ካብ መንጋጋ ዝብኢ ሃዲሙስ ናብ መንጋጋ ኣንበሳ ኣትዩ ማለት እኮ እዩ። እወ፣ ግን ኣብ መንገዲ እንዳኸደ ከሎ ሓደ ንሓደ ሰብ ጥራይ ከድሕና ዝኽእላ ቁንጣሮ ማይ ዝሓዘ ሰብኣይ ኣብ መንገዱ ጎፍ ኣይብሎን? ዋ፣ ኣንታ ሓፍተይ፣ እዚ ሰብ እዚ ክልተ ኮላሊት ይእደየሉ እዩ ዘሎ እምበር፣ ዋ፣ ክልተ ሰብ ዘይኮነ ሓደ ሰብ እኮ እዩ። እወ፣ ግን እቲ ሰብኣይ እኮ ወድኻ ብማይ ጽምኢ ኣብ በረኻ ክመውት ደሊ ኣሎ እሞ ርድኣዮ ስለ ዝተባሃለ ናብ ወዱ እዩ ዝጎይ ነይሩ። እሞ እንታይ ኣስትይዎ ዋላ ከሊእዎ? እንተ ሻኻ። በል፣ ነግረካ ኣለኹ ዓንዲ ሓወይ። እወ። እቲ ሰብ ህብ ምስ በለካሲ። ኣጆኺ፣ ኣጆኺ። ኣብ ገዛይ ከየብጻሕኩ ንገዛይ ከየብጻሕኩ እብለኪ ኣለኹ። ብደገ ደቂኤን ከምጻልኪ እየ። ዘይበልኩ፣ ህብ ምስ በለካሲ ኣይትምጽኣኒ። ከፊልካኒ ኢኻ ንዓይ ይብለካ ኣለኹ። ኣንቲ ተጸሊልኪ ዲኺ? ዋ። ዘዝጎደለኒ ካባኻትኩም ዝወስዶ ከይኣክልሲ፣ ዋ፣ መዓስ እየ ዝኸፍለኪ ደኣ? እንታይ ክትገብር ዲኻ መጺኻኒ? እንሀ እንዶ ከፊልካኒ። ካብ የቐንየለይ ዝዓብስ እንታይ ደሎ እዩ? ዋ፣ ከተመስግነኒ ደይኮንካን፣ ጽቡቕ ተግባረይ ክትነግረኒ ደይኮንካን መጺኻ? ኣንቲ ብዛዕባ ቁም ነገር ደኣ ቁም ነገረኛ እንዲኺ። ግና መዓስ ይህበኒ ደኣ ኣይፈለጥኩን እምበሪ፣ ኣብ ዝሃበኒ ዝተጸበይ ደኣ። በል ኣነ ኸኣ ኣይጽበየካን። እቲ በዓል ቆላ ዝበልካዮ፣ ኣነ ኸኣ ክሕግዞ ዝግብኣኒ ገብረ ኣምላኽ ወዲ ምሕጹን ሓይሎም ደይኮነን። ዋ፣ ትመንዳ ነጊርኪ? እምበኣር ፈሊጥክዮ። ኣብየት፣ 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 ኣንቲ ቆቋሕ እኳ በዛ ኣዘራርባይ ዶ ቆም ኣቢልክዮ? እፈልጦ እወ፣ ከመይ ዘይፈልጦ? እዚኤን ንደቦይጥ ወዲ ፍርዙን ሃቡለይ ኢሉ 10 ኣበስን ጠስሚ ዝሰድድ እኳ እዩ። ወይለይ። ኣንቲ ደኒስን ወዲ ከምኡ እንዳኣሉ ናብዚ ገዛኹም መጺኡ ምሕታት ኣሰኪፍዎ። ኣይ ገብረ ኣምላኽ፣ ደቦይጥ ንዕኡ ከመይ ድዩ ዝገልጾ? ንዓዲ እዚ ንስራሕ፣ እዚ ንስራሕ፣ እዚ ንግበር እንተዘይኮይኑሲ እዞም ዓዲ ኣይዝክርዎን እዮም ኢሉ ዝማጎተሉሲ መይሱ ከኣ እሱ ከኣ ተሰኪፉ። ስኩፍ እንድዩ፣ ብነብሱ ስኩፍ እዩ። እንሀልኪ ብጀካ ንሰብ ክገብረሉ እምበሪ ክግበረሉ ዘይደሊ። ሎሚ ደኣ ገጽ ሰብ ርእዩ ምሽክናይ። በል ስማዕ፣ ፍሉጥ ክመልሰልካ ክመጽእ እንድዩ፣ ከይትቕበሎ። ከምዛ ዘይበልኩኻ ከኣ ውጥጥ ኣቢልካ ናብዛ ገዛ ኣይተምጽኦ። ንሱስ ኣንኳይ ዶ ኢልክኒ ከይበልክኒ እውን ክመልሰለይ ኣይተጸበኽዎን። ኣንቲ ልዕሌኺ እኮ እየ መዓሩን ጠስሙን ልሒሰን ኣልሚጸን። ኣይ ከማይን ዓንደይ ሓወይ። ኣነ እኮ ናብ ሰናይት ጓለይ ክኸይድ ጽሩይ ዝግዛእ ጠስሚ ሳበይ እየ ዝረክብ ኢለ ተዋጢረ ከለኹ እኳ እዩ ጽሩይ ጠስሚ ናይ ጥሪቱ ሒዙለይ ህሩግ ኢሉ። ይብለኪ ወይ ይብለኪ፣ ዋጋ ናይቲ ዝገበርካዮ ሓገዝ እኮ ርኢኺ፣ ብኢድ ካልኦት ኢኻ ትረኽቦ፣ ኩሉ ሻዕ ብኢድ ካልኦት ኢኻ ትረኽቦ። ዕድል ኣይገበርኩን ዓንደይ ሓወይ፣ ክሳዕ ሎሚ ረኺበ የቐንየለይ ኢለ ዘይምምስጋነይ ከኣ ቂር እዩ ዝብለኒ። እሞ ሕጂ እንዶ እንሀለ ብዘይሓሰብክዮ ብዘይገመትክዮ ትሕግዝዮ። ዋይ፣ እዚ እንዳ ኣይትረፍ ዋጋ ጠስምስ ዋጋ ንጣብ ዘይቲ እኳ ዘይኣኽላ። ኣታ እቲ ባዕሉ ሓሲቡ ዝገበሮ ጽቡቕ እኮ መወዳድርቲ ይብሉን። ኣይ መብራት፣ እቲ ልብታትና እኮ መን ብመን ይሕጎስ ዘራኽብ እኮ ሓደ ኣምላኽ እዩ። ነብሱ ነጊርዎ ቅደም ተሓጒስሉ። ዋይ፣ ከመይ ትፈልጥ ወደይ? ኣበይ እሞ ሎም ረኺበዮ? ስምዒ እንዶ፣ ንዓንዳይሲ ብጀካ እንዳ ደቦጭ መውደቒ ከም ዘይብሉ ኣይግምትን ዶ? ዋ፣ ካብ ጅባይ ኣውፂአ ከም ዘይሃብኮ መቸስ ይርድኦ እዩ። መቸም ብዝኾነ፣ ኣብታ ዝመፀላ እየ ዝብለካ። ደቦጭ ይሃሉ ኣይሃሉ፣ ሒዝካዮ ምፃእ ናብዛ ገዛ። ንሓን፣ ሕራይ፣ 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 ጽቡቕ። እሞ ክኸይድ እስኪ በሊ፣ ክኸይድ እስኪ። ናበይ? ኢለከ፣ እዚ እኮ መጻንሒ ክሳዕ ዊንታ ጓለይ ትመጽእ ኢና እምበረ፣ ገዛ ኣቲና፣ ሳሎን ኣቲና ቡን ክንሰቲ ኢና፣ ዋ። ኣንቲ ረሲዐዮ እንዴ? ዋላ ዊንታሲ ቡን ከስየካ እየ ገዛ ጽንሓኒ እንድያ ኢላሃኒ። ኣይ፣ ዓንደይ ሓወይ፣ እታ ሕማቕ ቃል ዓለምካ ደኣ ከተምጽኣ ደሊኻ? መቸስ ኣመል እያ ኮይናትካ ዘላ። በሉ፣ እቲ ሰብኣይሲ በቲ ተሓላፊ መንገዲ፣ በቲ ድማ ወዱ ህይወቶም ንምድሓን ማይ ከም ዘድልዮም ተረድአ። ዋይ፣ ከመይ ዝበልዎ ክፉእ ኣጋጣምን መዋጥርን እዩ ጓለይ። ፐእ፣ እዝስ ከምዚ 100 ናቕፋ ዝምልአልካ እንዳደለኻሲ፣ 100 ኣለቅሓኒ ዝብል ዘይስገር ፈታዊ ከተጋጥመካ ከሎ ማለት እኮ እዩ። እወ፣ እቲ ኣጋጣሚ ንዝኾነ ሰብ ኣብ መንጎ ክልተ ዝቕርቅር ክፉእ ኣጋጣሚ እዩ። እቲ ሰብኣይ ግን ፍጹም ዝቕርቀር እዩ ዘይነበረ። እንተኾይኑ እዩ ዘይቅርቀር። በቲ ወዲ ፍረብርኩ፣ በቲ ድማ ዘይስገር ዝሰሓግ ህይወት እንዳጋጠሞ ደኣ። እቲ ሰብኣይ ከይተማትአ ነቲ መንገዲ ዝረኸቦ ሰብኣይ እተን ቁንጣሮ ማይ ኣስትዩ ህይወቱ ድሒንዎ እዩ። ዋ፣ በቃ፣ በቃ ንወደይ ከይበለ? እዋ፣ መን ይፈልጥ ንወደይ ኣየርክቦን ወይ ድማ ካልእ ሰብ ፈጥረሉ ኸውን ኢሉ። በቃ፣ በቃ። እወ፣ ፈጣሪ ንዓይ ናብዚ ሰዲዱ፣ ንወደይ ድማ ካልእ ሰደሉ ኸውን ኢሉ ብዓይኒ ፈጣሪ ሓሲቡ እዩ ከምኡ ገይሩ። ዋ፣ ወድኻ እኮ ወድኻ እዩ። እንታይ እዩ ክንድዚ ምፍልሳፍከ? እወ ኖ፣ ነቲ ዘይናቱ ኮላሊት ዝተሰከመ ሓላፍ መንገድስ ኣሸሪቦ፣ እዩ ወዱ ክሽርብ ብበሎ፣ በቃ ክርብ ኢልዎ። እሞ ብዛዕባ እቲ ዝኸዶ ዝነበረ ወዱ እኮ ርጉጽ ኣይኮነን። ናይዚ ረኺብዎ ዘሎ ግን ርጉጽ እዩ። ርጉጽ ተኾነ ኸሞ፣ ንጀዲድ ማኪና ዶ? ወላስ ክትድርበይ ቁሩብ ዝተረፋ ካብ ጋራጅ ዝወጸት ረታመ? ኣብ ዝተጨበጠ ምዝራብ ሓይሽ ኢሉ ኸውን። እዘን ማይ እዚኤን ነዚ መንገዲ ዝረኸብክዎ ደኣ እምበር፣ ንወደይ ከድሕና ዝፈልፈላ ኣይኮናን ኢሉ ኸውን። ኦይ፣ ወዱ በረኻ ክመውት ደልዩ ከሎስ ንዘይፈልጦ ንዘይጥይቖ ክሕግዝ? ደሓን ሕጂ ብዛዕባ ዝፈልጦን ዘይፈልጦን ዘይኮና ንዛረብ ዘለና። እቲ ሰብኣይ ሓንሳብ ኩላሊት ብምርካብ፣ ሓንሳብ ድማ ብማይ ጽምኢ ማይ ብምስታይ ህይወቱ ድሒና ዶ? ውይ፣ ኣቲ ዝረኣ ብነብሱ ዕድለኛ ወዲ እንድዩ። መልክዑ ኸ ጽቡቕ ድዩ? ተመርዒ ዶ ከይተመርዓወ? እንዶ እሳስ ኣይፈለጥኩን። ግዳ ካብ ኮላሊትን ማይንሲ ኣየናይ ይኸብር ክብለኩም እየ ደልየ። ኮላሊትን ማይን እንታይ ከራኺቦ? በጃኺ ኢለኪ እስከ ዘይራኸብ ምድርን ሰማይን ዝኾነ ዓይነት ነገር ኣይተልዕሊ። ዊንቱ፣ ስቕ ኢልኪ ላዕሊ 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 ትዛውኒ። ይራኸብዎ ከመይ ዘይራኸብ? ዘራኽብ ከኣ የራኽቦም። ኣብ ልግሲ ብማዕረ ህይወት ድሒነን። ስለዚ እቲ ዝተለገሰሉ ኣብታ ማይ ስኢኑ ዝሰሓገላ ዝነበረ ኩነትሲ፣ እታ ንኽረኽባ ሃረር ኢሉ ዝደልያ ዝነበረ እንታይ እያ? ኖ፣ ሽዑ ደኣ ንህይወቱ ተድሕን ቁንጣሮ ማይ። እሞ እዘን ቁንጣሮ ማይ ማዕረ እተን ክልተ ኮላሊቱ ዶ ህይወቱ ድሒነንኦ? እወ። ስለዚ ኣብ እዋኑ እቲ ውሑድ ብዙሕ እዩ። ስለዚ ምስጋና ትዕበትን ኣሲ ማዕረ እያ ተገልግል። ኣብ እዋናስ ካብ ሞት ተትርፍ እያ። እወ፣ እቲ ወዲ ማይ መጽሚኡ ቅድሚ ናብ ዓዱ ምብጋሱ ነተን ኮላሊት ዝለገሰሉ ስድርኡ ንኸመስግኖም ፍቖዶ ዓዲ ኮለል ይብል ስለ ዝነበረ እዩ። እዋይ ኣደይ መዓረይ፣ ኣነስ ማዕረ ክንደይ ይድርበሽ ነይረ ማለት እኮ እዩ። ያ ኣቤል፣ ያ ድርባይ፣ ያ ድርቡሽ። ማዕረ ክንደይ ይኸስር ነይረ፣ ከኣ እባ ውስኽ ኣብለላ። ዊንታ ሓፍተይ፣ ንሕና ድማ ነቲ ክውስኽን ክጠፍእን ዝነበሮ ገንዘብና ዓዲ ውዒል ምዃኑ ፍለጢ። እዋ፣ እሞ ሰኣን ቴንኪውሲ፣ እቲ ክትውስኻለይ ዝግበአክን ዝነበረ ተሪፉ ማለት ድዩ? ሰኣን ቴንኪው ኮኒ ክትሕጎስ ዝግበኣካ ዝሰኣንካዮ ብዕጽፍጻፍ እዩ ዝዛይድ። በሉ ክኸይድ። ነቦይ ዓንዳይ ከኣ ገዛ ጽንሑኒ ክመጸኩም ኢለ ቆጺረዮም ስለ ዘለኹ ከይዶም ድዮም? ሕጂ እኮ ፍሉጥ እዩ። ዊንቱ ጓለይ፣ ቀልጢፍኪ ኣብ ግዜኽን ሰዓትክን ስለ ዝመጸኺ የመስግነኪ ኣለኹ፣ የቐንየለይ እዛ ጓለይ ክብሉኺ ማለት እዩ። ይብልዎ እወ። ዋጋ ግዜ ቀሊል ድዩ መሲልካ? ደሓር ከኣ ኣብ ግዜኡ ንዝመጸካ፣ ግዜኡ ኣኽቢሩ ንዝመጸካሲ ምስጋና ከማን ውሕዶ ግድን እዩ ዝግብኦ። እዋይ ምስጋና ሓወይ፣ እዋይ ምስጋና ሓወይ። በቃ ኣኺልኩም። ከም ጨውሲ ኣብ ድላይኩም ትዳኽልዎ ኣለኹም። ቀመም ህይወት እንድዩ። ኣነ እውን ክኸይድ እየ ጽንሕ። እዋ፣ ንዕመ ቻው። ዘረባ የወድኡኒ። ቻው፣ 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 ናብ ዘብዓና ክንከይድ። እስኺ ደኣ እሞ ፎደራ እዝንና ክትግምጥልና። ፏ! እንታ ዓንዳይ ሓወይ፣ ትበልዕ ደለኻ? እበልዕ ኣለኹ፣ እበልዕ ኣለኹ፣ መብራህተይ ጥዑም። ዋይ፣ እዛ ቆልዓስ ደንጉያ ባዕለይ ትቐልዋ። ኣይ፣ ደሓን ናበይ ክኸይድ ኢለ? ኣይ። ደሓር ከኣ ክመጽእ እየ ስለ ዝበለት ክትመጽእ እያ። ሕራይ በል። ንጽበያ እወ፣ እንታይ ደኣ? እዋይ፣ ብዝኾነ እናዕለልና ንጸንሕ ከኣ ደሓን። ግን ግርም ዝብለንስ እንታ ዓንዳይ ሓወይ፣ እቲ ጽቡቕ ተግባርካሲ ብኢድ ዝገበርካሉ ተዘይረኸብካዮስ ብኢድ ካልኦት ክምለሰካ እዩ ክበሃልሲ ሓቂ እዩ። ሓሲብኪ ዶ? ሓሲብኒ። ከምኡ እንዳኣሉን ጽቡቕ ተግባርካ ርኢኺ ውዒሉ ሓዲሩ ኣይጠልመካን እዩ። ዘይሩ፣ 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 ዘይሩ ብኻልእ ኣገባብ እዩ ዝመጸካ። እንሆ እንዶ እዚ ናይ ገብረ ኣምላኽ ቀሎታይ። ብኻልእ ተፈደዮ ኢለ መሪቐ ኣዋዲቐዮ እንድየ ነይረ። ኣይረሳዕክዮን፣ ኣይረሳዕክዮን መብራህተይ። ናይታ ኩሉ ሻዕ ትዝክርዮ እንህልኪ ስሒባቶ፣ ስሒባቶ መጺኡ። እወ፣ ግን ክመልሰሉ ዘይኮንኩሲ ከመስግኖ። ናይታ ሸዓ ጽሩይ ጠስምስ ካበይ እየ ዝረኽቦ ኢለ ተዋጢረያ ዝነበርኩ ብቁም ነገሩ ምፍታሓሲ ከመስግኖ ክነግሮ ደሊ ነይረ። ደሓን። ነዚኣ እውን ተዕልላ መዓልቲ ኣላታ። እዛ ኣጋጣሚ እዚኣ ተወሲኻታ ከኣ እንህልኪ ኣቤት ምቅር ትኸውን። ይበሎ፣ ይበሎ ዓንዳይ ሓወይ፣ ኣብዛ ገዛይ መጺኡ ተዘርእየኒ፣ ሰናይት ጓለይ ትገብሮ እኳ ኣይምተሳእነን። እምበር ኣነ ደኣ ኣመስጊነ ንመስጋኒ እንዲ ሂበዮ። ኣጆኺ፣ እንታይ በሊ ኣጆኺ፣ ሓደ መዓልቲ ደበኽ ክብለኪ እዩ። ይበሎ ዓንዳይ ሓወይ። ኣልዕሊ በሊ፣ ኣልዕሊ፣ ኣኽለኒ። ዋ፣ ብላዕ እንዶ። ኣልዕሊ በሊ። ኣንታ ብላዕ። ኣኽለኒ፣ ኣኽለኒ። ዋ። እንዴት ትበልዕ? ዋ። ቀልዓለም ብላዕ ሎም ኸ። ብዘይ ቀልዓለም። ኣይ። ገዲፈዮ ቀልዓለም፣ ቀልዓለም ገዲፈዮ። ዋ። ሕራይ በል። በሊዕኻ ምምስጋን ትሓይሽ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከመይ ጸኒሕኩም? ኮለል ኮለል ኢለ ደበኽ። መጺኺ ዶ? ዋዕሮ። ድሮ መጺኺ፣ ኩሉ በጺሕኪ። ቆጸራ ዶ ከቢዳትኪ? በሊ፣ ስለታ ቆጸራ ከኽቢርኪ ምምጻኺ ብልቢ የመስግነኪ እዛ ጓለይ። ገንዘብኩም ኣቦይ ዓንዳይ። ወረ ምስ በዓል ሄለን ተራኺብና ከማን ዕልል ኣቢልና ኢና። ዋ፣ ዓሻብ ክላ ነዚ ኩሉ ዕምር ኣቢልክዮ መጺኺ። ክገርመካ፣ ካብኦም ፍልይ ምስ በልኩሲ፣ ሓደ ፈላጢ ረኺብኒ። ብመኪና ገይሩ ኣብዛ ኣፍ ደገ ገዛ ኣብጺሕኒ። ኣሰይ፣ እሞ ክብረት ይሃበለይ፣ የቐንየለይ። ኣብ ካሕሳኻ ኣውዕለኒ ኢለልክዮ። ኢናይ ደኣ፣ ወረ ምስ መኪናኻ የንብርካ። ንዓይ ክትብል ዘጥፋእኻዮ ነዳዲ ባዕሉ ይተክኣልካ ከማን ኢለ። ግርም። ከምኣ እንተ ደኣ ኢልክዮ ርኢኺ ኣለኺ፣ እቲ ገባሪ ጽቡቕ ከኣ ኩሉ ሻዕ ንዓኻ ኮነ ንኻልኦት ንምሕጋዝ ድሉው እዩ ዝኸውን። ግን እዚ ኩሉ እቲ ሓቅን እቲ ወግዕን ደቂ ሎሚ ኣብ ካሕሳኻ የውዕለኒ እንተ ኢለንኦም ብነብሰን እዮም ክከሓስወን ዝደልዩ። ከመይ ኣዛብእ ብኾራርምቶም ይከሓስዎም ጓለይ? ኣይዚኣቶም እንድዮም ደኣ ከምኡ እናደለዩ ጸየቕቲ ባህሪ ኮይኖም ዘለዉ። ነታ ክገብርዋ ዝግባእሲ ዘይግባእ ክደልዩ ኢላ? ዋዕ! ደሓን ደሓን ኣቦይ ዓንዳይ። ንሕና ኸ ዓያሹ ዶ ምሂርናን ገሲጽናን ኢና ንመልሶም። እወ፣ የቐንየልና እንተተጸበዩ ሓቆም። ካብኡ ዝተረፈ ግን ካልእ ክጽበዩ የብሎምን። ዋዕ፣ ነውሪ። በል ሃየ፣ ዊንታ ክትመጽእ እሞ ቡን ክንሰቲ ኢለ እየ ነቦኻ ዓንዳይ ኮፍ ኣቢለ እየ ውዒለ። ተስኢ። ደሓን፣ ደሓን፣ ደሓን ጽንሒ እሞ መብራት። ዋዕ፣ እቲ ምምጻእ እኳ እንኳዕ ብደሓን መጻኺ። ዋላ ንሳ እውን እኮ ቡን ከይሰተኹም ከይትኸዱ ክመጽእ እየ እኮ እያ ኢላትኒ ነይራ። እንተኾነ ሕጂ ኣነ ቡን ኣይሰትን እየ። ዋ፣ ኣቦይ ዓንዳይ፣ ምስታ ቀልዓለም ንግደፋ ተባሂልና ገደፍኩማ እንዲኹም። ቡን ክንሰቲ ዶ ኣይኮናን ተቋጺርና? ወይ፣ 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 ዋይ፣ እሱስ ገዲፈዮ ቀልዓለምሲ። ኣበይ ድየ እንጀራ እንድየ ተኣሊኸ ጸኒሐ፣ ኣበይ ድየ ክበልዕ ጸኒሐ? እንታይ ደኣ? ደሓን፣ መብራት ከኣ ደቦጭ ምስ መጸት ትሰትዩ ብሓንሳብ። ኣንታ ሓሚምካ ዶ? ምስ ደቦጭሲ ተረገምኩ እንታይ ከይብለኒ? ኣንቲ ደሓን ስቕ ኢልና ነዕልል። ዕላል ዶ ኣይሓይሽን? ሕራይ ምዕላል ደኣ ነዕልል። ወረ በዓል ኣቤል ከማን እኮ መጹ ኣለዉ። ግን ቡን እንዳስተኻ እዩ ጽቡቕ። ደሓን እዛ ጓለይ፣ ስለቲ ጽቡቕ ዘረባኺ ግን የቐንየለይ። ዳርጋ ዝሰተኹ እዩ። ዳርጋ ዝሰተኹ እዛ ጓለይ። ዋ፣ ኣቦይ ዓንዳይ፣ ከይሰተኹም ከኣ የቐንየለይ ትብሉ ኣለኹም? ወይለከ፣ ሂዳ፣ ወይለ። ዋላ ኣይትግበር እኮ፣ ንሰናይ ፍቓድ ናይቲ ሰብ ርኢኺ ኣለኺ፣ የቐንየለይ ምባል ኣይግባእን ድዩ? የቐንየለይ ምባል ግቡእ እዩ። እወ፣ ንሱ ደኣ ጽቡቕ እንዲኻ ዘለኻ፣ ግን ዝያዳሲ እንተትሰቲ ምጸበቐ። ደሓን፣ ደሓን፣ ደሓን። ነዕልል እንዶ፣ ነዕልል። ሕራይ ነዕልል። ወይ። ዕላል ተልካ ዕላል። ዕላል፣ እጂ። ሰብ ኢሎሞ፣ ከመይ ገዛና? መጺኦም ዶ? ኣቐዲመ ግን ነቲ ኣቐዲሙ ዝገበረለይ ዕርቡንን ነቲ ብሕጂ ዝግበረለይን ኣቐዲመ የቐንየለይ፣ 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 የቐንየለይ ይብለኩም። ብሕጂ ናይ ዝግበረልካ ዕርቡን ምስጋና ሒዝካ ክትጽንሕ? እሞ እንታይ ደኣ? ወይለከ፣ እሞ እዚኣ ምፍላጥካ ከኣ ንሕና ከኣ ክብረት ይሃበልና የቐንየልና ኣቤል ወደይ ንብለካ። ገንዘብኩም፣ ገንዘብኩም ኣበይ ዓድና እዩ። በል። ገንዘብኩም። በል ንሕና ከኣ ንብድሕሪ ሕጂ እትብለና ናይ እንህበካ ገንዘብና ምስጋና ገንዘብካ ዝወደይ። ዋይ ማማ ኸኣ። ኣቤል ካሽ እዩ ዝደሊ፣ ከሪዝኒ ድዩ ዝብል ከሪዝዎ ኮይኑ እዩ ሕጂ ምስጋናኹም ዕርቡን በሽበሽ ዘብል ዘሎ። ብዝኾነ ዋጋ ምስጋና ሕጂ ተረዲእካ ኸውን። ዋ! ተረዲእኒ ጥራይ፣ ተረዲእንን ፈረቓን ከኣ እምበር ማሚ። በዛ ሓደ እዝነይ ሄለን፣ በዛ ሓደ እዝነይ ዊንታ ኮይነን ብዘይ መንቆርቆር ኣንቆርቁር ኣቢለን ምልእ፣ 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 ምልእ ኣቢለናኒ። ወይ ኣታ ዘኪርካኒ። ኣቲ ሄሎ ሓፍቲ ኣንቲ ወይ እኮ እንጥልጥል ኣቢልኪ ኢኺ ገዲፍክና። ነቲ በዓል ኩሊት ማይ ኣስቲ ዘድሓኖ ሰብኣይ ወዱሲ እንታይ ኮይኑ? ወለከ ነጊርክዮም ዲኺ እዛ ዛንታ? እወ። ነጊራትና ጥራይ ደቢ ሓደ ባቢሓ ከኣ እምበር ኣብ ርእስና ደኺላትልና። እወ፣ ኣብነት ናይ ጽቡቕ ተግባር ዛንታ እዩ። ንስኻ በዚ ትልግስ፣ ካልኦት ከኣ በዚ ይልግሱልካ። እወ፣ እቲ ሰብኣይ ነቲ ዘድሓኖ ሰብ ገዲፉ፣ ወደይሲ ኦሮማይ ኢሉ ብዘገምታ እዩ ናብኡ ከይዱ። እዋ፣ ዘገም እንዳበለ ክኸይድ እዩ እምበር እንታይ ደኣ። እተን ዘጉየኦ ዝነበራ ማይ ከኣ ዓዲልወን። እወ፣ ወደይ ኣይጸንሐንን ኢሉ ቀቢጽዎ እዩ ነይሩ። ግና እንታይ ግን? ብተኣምር ተሲኡ? እወ፣ ካልእ ተኣምር ዝመስል ኣጋጣምታት ተፈጢሩ። እንታይ? ዋ! ኣቦይ ዓንዳይን ማማን ከ ትግጥምዋ ዲኹም እዛ ሕክያ? ይፈልጥዋ እወ። ወለዲ ናይቲ ኩሊት ዝተተክኣሉ ንወዶም ክቕበሉ እንዳኸዱ ከለዉ ነቲ ጓሳ ረኺቦሞ። እዛ ዕድል እዚኣሲ ናይ ወድና ዘይኮነትሲ ናይዚ ወዲ እያ ኢሎም ድማኒ እቲ ማይ ንዕኡ ኣስትዮሞ። እቲ ድማኒ ወላዲ ናይቲ ጓሳ ድማ ነቲ ኩሊት ዝሓመመ ረኺብዎ። እሱ ንዕኡ ሂብዎ፣ እሶም ድማ ንዕኡ ኣስትዮሞ። ሕጂ እቶም ክልተ ስድራሲ ነናይ ዘይውላዶም እዮም ኣድሒኖም ማለት እዩ። ልክዕ። እወ፣ ርኤኹም፣ እዚ ናይ ጽቡቕ ነገር መልሲ እዩ። ልግሲ ፍቕሪ እዩ። ፍቕሪ ኸኣ ኣምላኽ እዩ። ናይ ኣምላኽ ብኣምላኽ እዩ ዝምለስ። ዝገርም እኳ እዩ። ሰብን እዝግን ዝሕጎሰሉ ካብዚ ዝዓቢ መሃሪ ዛንታሲ ኣበይ ይርከብ? በሉ ናይ ምስጋና ካብ ኣልዓልና ሓደ ንዓርኩ ዝገጠመሉ ናብ ዓርከተይ ትብል ግጥሚ ኣብዛ ሞባይለይ ኣላ ባዕለይ ከንብበልኩም እየ። ናብ ዓርከተይ ትብል ናይ ምስጋና ግጥሚ እስከ። እወ፣ ሓደ ናብ ዝሕግዞ ዝነበረ እሞኒ ግን ከኣ ክንገረሉ ዘይደሎ ዓርኩ ዝገጠማ ግጥሚ እያ። እንታይ ከ ክንገረሉ ዘይደሊ ኢልካ ዘረባ? እወ፣ እቲ ተቐባሊ ክገብረሉ እኳ እንተዘይከኣለ ክነግረሉ ግን ይደሊ ነይሩ እዩ። እቲ ለጋሲ ግን ክንገረሉ ይደልን እዩ ነይሩ። እስኪ በል፣ እስኪ በል፣ እስኪ በል፣ እስኪ በል፣ እስኪ ስምዕና፣ እስኪ ስምዕና እዛ ጓለይ። ናብ ዓርከተይ። ከይገብረልካ ካብ ሰብ ንላዕሊ ንስኻ ትሓሊ፣ ከይብለካ ከምኡ ዘይትፈቱ፣ ከምኡ ነይትደሊ። ዓርከተይ ፍቱሕ ኢዱ ንናብራ ዝናቢ ናብርኡ ሰዲዱ፣ ካብ እንጀራ ዝሓስም፣ ካብ እንጀራ ዝኸብድ፣ ጾር ኣሰኪምካኒ ከም ኣፈይ ከይከይድ። ዘንበርካለይ ኳዛ ጸቢብኒ እምብዛ፣ ትም ሕትም ምስ ኮነ መተንፈሲ ስኢነ፣ ተነፊሐ ሓግየ፣ ተነፊሐ ከሪመ። እንተ ብቐዳማይ ካብተን ዝሰደድካለይ ኣትሪፈ ቁሩበይ፣ ማዕሪገልካ ዕርቃነይ ከዊለ፣ ተፈሻሽለ ኢልቢስ መሲለ። ከይደልካ ንባር ቅጫ፣ ቢራ ክጭልጥ ብዋንጫ፣ ኣብ ምግጋዩ ምንባረይ ሃሪፈ፣ ልሒፈ ልሒፈ እንቃዓ ለፍሊፈ፣ ብሳላኻ ምዃኑ ዓው ኢለ ደሪፈ። ንሱ ጥራይ ከይመስለካ ኣብ ጣውላ ተሰቒለ ተዓጢቐ ሳዕሲዐልካ። ኣብ ማእከል ሓጎሰይ ቅጅል እውን ምስ በልካኒ፣ 100 ጠቂዐ ብ ግንባረይ ግንባርካ መሲሉኒ። እንታይ ደኣ ደሊኻሉ ምስጋናይ ብድንጉሉ ጸኒሑ ተደጒሉ፣ ብሓገዝ ጌሶን ቡቕልን ኣብ ቅድሚ ሰብ ዝግን። ውሽጠይ ተፈሺሑ ሓጎሰይ ዝሓነቐ፣ ብመሸንቶ ልበይ ናይ ልበይ ዘቒቐ። ኩሉ ክሰምዖ ነቲ ዘመስግኖ፣ ንስኻ ትገብሮ ንዓይ ኢልካ ትኾኖ፣ ንንፋስ ሂበ ከም ባህትኡ ክብትኖ፣ በጥ ኢለ ሓዲረ ሕጉስ እየ ዝኾኖ፣ ይመስገኖ። ዋው! ገለ ዓይነት። ምስጋና ማዕረ ክንደይ ንኣመስጋኒ ኣተንፊሱ እፎይታን ጥዕናን ዝህብ ምዃኑሲ ተረዲእካ ዶ ኣታ ኣቤል ደጎጭ ፍርዙን? ተረዲእኒ፣ ተረዲእንን ፈረቓን። ማሚ፣ ናይዛ ኣቶ ዝበልክኒ 1000 የቐንየለይ፣ 1000 ምስጋና ህበኪ ኣለኹ። ጽቡቕ፣ የቐንየለይ ዝወደይ። ኣነስ ሕቶ ኣላትኒ። ጽቡቕ ንዝገበረ ምስጋና እንተ ደኣ ኮይኑ ዓስቡሲ፣ ጽቡቕ ንዝገበርካሉ እሞ ሕማቕ ንዝፈደይካስ እንታይ ንብሎ? ምስጋና ኣድጊ ርግሒት። ምስጋና ኣድጊ ርግሒት? እወ። ዋ፣ ምስጋና ኣምላኽ ከዳ? ምስጋና ኣምላኽ ከኣ ባርኾት። ዎ፣ ንሕና ከኣ ልክዕ ከም ኣድጊ ምእንታን ከይንስመ፣ መጀመርታ መጀመርታ የቐንየለይ ክብለኩም እደሊ። ኣብኡ ከለና ከኣኒ ናይ የቐንየለይ መለማመድን ንዓይ ከኣ መማሰዪ ዝኾነናስ፣ ዓቕምኹም ሓግዙና ንብል ኣለና። ሽጉራት ኢና፣ ሽጉራት ኢና፣ ጽጉማት ኢና፣ ጽጉማት ኢና፣ ሓግዙና። ጽናሕ ኣቦ ሓወይ፣ ንዓኻ ዘይከውን እንዴ? ሽግራት ኢና። እወይ ኣነ ወደይ። ሕራይ። እዚኣ ከ ናይ ኣንተ ኢና ንሰ። ሕራይ። ዓቕምኹም ሓግዙና፣ ዓቕምኹም ሓግዙና። ኣነ ንዓኻ ዘይከውን እንዴ? እዋይ፣ ዋይ፣ ዋይ፣ ጽናሕ እስኪ። የቐንየለይ፣ የቐንየለይ። ሓግዙና፣ ሓግዙና። ኣነ ኸኣ ልዕሊ ኩሉ ስለ ዝፈትወካ፣ ርኸብ ኣይትስኣን። ጥቕልልቲ። ቴንክ ዩ፣ ቴንክ ዩ። በሉ፣ ከምዚ ክትብሉና ዝጸናሕኩም ናይ ምሃብ ዓብን ንእሽተይን የለን። ስለዚ ነዛ ዝሃብኩምኒ ከኣኒ ንኹላትኩም ምስጋና ይግባኣኩም እዩ እሞ የቐንየለይ፣ ክብረት ሃበለይ፣ ዘጉደልኩሞ ተካኣልኩም፣ ዘውጽኹሞ ተካኣልኩም፣ ክብረት ሃበለይ። ወይ፣ ምስጋና ተላዒሉ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።